ካብ ባናና ዝስርሑ ፍሉይ ቢራ ኣሎ። ላም ማለት ናይ ሓጎስን ጥዕናን ብልጽግናን ዓቢ ምልክት እያ። ሰላም ሰላም፣ ከመይ ቀኒኹም ክቡራት ተዓዘብትና? ናይ ሎሚ ሒዘልኩም መጽየ ዘለኹ ድማ ሓንቲ ካብ ሃገራት ኣፍሪቃ ቅርጺ ልቢ እትመስል ሃገር ኤነይቲ ሃገር ምዃና ትፈልጡ ዶ? ቅድሚኡ ግና ሓደሽቲ እንተኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። እምበኣር እዛ ሃገር እዚኣ ብሩንዲ ትበሃል። ብሰንኪ መልክዓ ምድራዊ ቅርጻን ኣብ ማእከል ኣፍሪቃ ምርካባን ሰባት ልቢ ኣፍሪቃ ኢሎም ይጽውዕዋ። ሎሚ ብዛዕባ እዛ ሃገር እዚኣ ሰባት ብብዝሒ ዘይፈልጥዎም መሰጥቲ ሓቅታት ክንርኢ ኢና። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ሰባት ንመልክዓ ጥራይ ኣይኮኑን ልቢ ኣፍሪቃ ዝብልዋ። ልክዕ ከምቲ ናይ ደቂ ሰብ ብምሉእ ኣካል ደም እትጭንጉዕ ልቢ፣ ብሩንዲ ድማ ኣብ ማእከል ኣፍሪቃ ተደኲና ንናይ ምብራቕን ማእከልን ኣፍሪቃ ባህልታት ታሪኽ ዘራኽብ ዓቢ ማእከል ስለ ዝኾነት እያ። እምበኣር እዛ ልቢ ኣፍሪቃ ትበሃል መሳጢት ሃገር እዚኣ ሰባት ብብዝሒ ዘይፈልጥዎም፣ ሰሚዕካዮም ዘገርሙ ፍሉያት ምስጢራት ዘይተተንከፈ ባህልታትን ዝሓዘት እያ። ሎሚ ብዛዕባ እዛ ሃገር እዚኣ ሰባት ብብዝሒ ዘይፈልጥዎም መሰጥቲ ሓቅታት ክንርኢ ኢና። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ቀዳማይ፣ ካብ ቅድም ዝጸንሐ ናይ ቡሩንዲ ሰባት ላም ማለት ናይ ሓጎስን ጥዕናን ብልጽግናን ዓቢ ምልክት እያ። ባህላዊ ሰላምትኦም እኳ ብዛዕባ ከብቲ እዩ። ብቋንቋኦም ኣማሾ ኢሎም እዮም ዝተሓታተቱ። ትርጉሙ ድማ ቃል ብቓሉ ብዙሓት ሞጋሶ ከብቲ ይሃልኹም ማለት እዩ። ንሓደ ሰብ ዓቢ ሃብትን ዕድልን ክምነዩ ከለዉ እዮም ከምዚ ኢሎም ዝምርቑ። ወቃዕቲ ከበሮ ብሩንዲ ሓደ ካብቶም ፍሉጣት ዓለምና እዮም። እዚ ድምጺ ከበሮ እቲ ዝገብርዎ ናይ ኣክሮባቲክስ ሳዕሳዒትን ተራ መዘናግዒ ዘይኮነስ ብዓለም ደረጃ ብዩኔስኮ ከም ዘይጭበጥ ባህላዊ ውርሻ ሰብኣውነት ኣፍልጦ ዝተዋህበ ዓቢ ናይ ክብሪ ምልክት እዩ። እዚ ዓይነት ኣሰዓስዓ እቶም ናይ ቡሩንዲ ከበሮ ወቃዕቲ ኣቦ ቲምቦ ዓበይቲ ከበሮታት ኣብ ርእሶም ጸይሮም እናሃረሙ ናብ ላዕሊ እናዘለሉን እናተጋላበጡን ስለ ዝስዕስዑ ናይ ኣክሮባቲክስ ሳዕስዒት ዝበሃል። እቲ ሳልሳይ ድማ ፍሉይ ናይ ባናና ቢራ እዩ። መብዛሕትኡ ቢራ ከም ስገም ካብ ዘለዉ ነገራት ከም ዝስራሕ ኢና ንፈልጥ። ኣብ ቡሩንዲ ግና ካብ ባናና ዝስርሑ ፍሉይ ቢራ ኣሎ። እዚ መስተ እዚ ብባህላዊ ቋንቋኦም ኡራዋርዋ ይበሃል። እዚ ቢራ እዚ ኩሉ ዓበይትን በዓላት መርዓን ንኣጋይሽ ንምቕባል ዝጥቀሙሉ ብጣዕሚ ክቡርን ፍቱውን መስተ እዩ። እዚ ባናና መስተ ንኽኸውን መጀመርታ ን4 ወይ ን5 መዓልቲ ኣብ ትሕቲ መሬት ወይ ድማ ብቆጽሊ ባናና ሸፊኖም ብፍጹም ከም ዝበስል ይገብርዎ። ነቲ ባናና ምስ በሰለ ቀሪፎም የዳቕቕዎ። ልክዕ ከም ጽሟቕ ባናና የምስልዎ። ልክዕ ባናና ጽሟቕ ምስ መሰለ ብድሕሪኡ ጸሚቖም ነቲ ማይ ባናና ጥራይ የትርፍዎ። ባናና ጥራይ እንተኾይኑ ኣልኮል ኣይክኸውንን እዩ። ስለዚ ሓይሊ ንኽረክብ ንኽመጽጽን ዝተጠብሰን ዝተደቐቐን ናይ መሸላ ሓርጭ ይውስኸሉ እሞ ጽቡቕ ገይሮም የወሃህድዎ። ነዚ መሸላ ጽቡቕ ገይሮም ምስ ሓወሱ ድማ ክሳብ 3 መዓልቲ ከዲኖም የቐምጥዎ እሞ ብድሕሪኡ ንመስተ ድሉው ይኸውን። እቲ ራብዓይ ድማ ቀላይ ታንጋኒካ ጉስታቨን። እዚ ቀላይ እዚ ኣብ ዓለም እቲ ዝነውሐ ጽሩይ ማይ ዘለዎ ቀላይ፣ ብዓሚቑነቱ ድማ ኣብ ዓለም ካልኣይ ደረጃ ሒዙ ይርከብ። እቲ ዘገርም ነገር ግና እዚ ቀላይ እዚ ጉስታቪ ዝስሙ ዕሉላት ዓበይቲ ሓራግጽ ማይ ይነብሩ። እዚ ሓርገጽ እዚ ልዕሊ 20 ጫማ ንውሓት ዘለዎ ኮይኑ ንብዙሓት ሰባት ኣብ ሓደጋ ዘውርድ ፍርሃት ዝዘርእ ፍጡር እዩ። ከም ሓምሻይ ዝጥቀስ ድማ ብሓባር ምጉያይ ዝተኸልከላ ሃገር እያ። ብሩንዲ ብሕብረት ኮይንካ ምጉያይ ወይ ስፖርት ምግባር ብሕጊ ዝተኸልከለ እዩ። ብሩንዲ ብሕብረት ኮይንካ ምጉያይ ወይ ስፖርት ምግባር ብሕጊ ዝተኸልከለ እዩ። መንግስቲ እዛ ሃገር ኣብ 2014 ዓመተ ምህረት ሰባት ንስፖርቲ ከም መሸፈኒ ተጠቂሞም ጸረ መንግስቲ ምትእኽኻብ ከይገብሩ ብምስጋእ እዚ ምጉያይ እዚ ከም ዘይሕጋዊ ገይርዎ እዩ። እታ ናይ መወዳእታ ድማ ቡሩንዲ ሓንቲ ርእሲ ከተማ ዘይኮነት ዘላታስ ክልተ ርእሲ ከተማ እየን ዘለዋ። እታ ሓንቲ ጊታከ ትበሃል ኮይና ናይ ፖለቲካ ማእከል እያ። እታ ካልኣይቲ ድማ ቡጁምቡራ ትበሃል። ቡጁምቡራ ትበሃል ኮይና ናይ ቁጠባን ንግድን ዓቢ ማእከል እያ። እታ ሃገር ልሙዕ መሬት ስለ ዘለዋ ድማ ኣብ ኣፍሪቃ ካብ ዘለዋ ጽዑቕ ህዝቢ ዘለዋ ሃገራት ሓንቲ እያ። ክቡራት ተኸታተልትና፣ እምበኣር ሎሚ ብዛዕባ እዛ ልቢ ኣፍሪቃ ዝኾነት ቡሩንዲ ዝረኣናዮም ሓቅታት እዚኦም እዮም። ቪድዮ እንተፈቲኹማ ድማ ላይክ፣ ሸር ኣይትረስዑ። የቐንየልና።